ብሽዱሽተ ቀይዲ በተኽ ተባዕትዮ ኣናብስ ዝቖመ ልፍንቲ ማፖጎስ። ማፖጋውያን ወይ ድማ ፖጎስ ብሽዱሽተ ካብ ሓደ ስድራ ቤት ዝፈረዩ ኣሕዋት ዝቖመ ጉጅለ ኮይኑ፣ ክሳብ 70,000 ሄክታር ዝዕብየቱ ሰፊሕ መሬት ኣብ ትሕቲ ቁጽጽሮም ብምእታው፣ ብግዝኣቶም ናይ ዘንቀጥቀጡ ዕሉላትን ጨካናትን ተባዕትዮ ኣናብስ ዕስለ እዩ ነይሩ። ሳቢ ሳንድ ኣብ ዝበሃል ክፋል ናይቲ ኣብ ደቡብ ኣፍሪቃ ዝርከብ ክሩገር ናሽናል ፓርክ፣ ካብ 2006 ጀሚሮም ብእኩብ እናተንቀሳቐሱን እናሃደኑን ንኹሎም ኣብቲ ቦታ ዝነብሩ ፍጡራት፣ ብፍላይ ከምኦም ተባዕትዮ ኣናብስ፣ ብፍርሕን ራዕድን ከህልቑን ከበሳብሱን ዝጀመሩ ደማ ፖጎስ፣ ክሳብ ሕጂ ኣብ ካልኦት ኣናብስ ኣፍሪቃ ዘይተራእየ ወይ ዘይተሰነደ፣ ብሽዱሽተ ተባዕትዮ ጥራይ ዝቖመ ሓያልን ዘይድፈርን ዕስለ ኣርሓ ኣናብስ እዮም ክምስርቱ ክኢሎም። ኣናብስ ብተፈጥሮኦም ብልምዲ ናብ ሓደ ዘይፈልጥዎ ከባቢ ወይ ግዝኣት ክኣትዉ እንከለዉ ድምጺ ዘይገብሩ እኳ እንተኾኑ፣ እዚ ውርዙይ ጠባይ ግን ንደማ ፖጎስ ኣይንታዮምን እዩ። ደማ ፖጎስ ናብ ዘይፈልጥዎ ግዝኣት ክኣትዉ እንከለዉ፣ ከሎ ጌና ዓብላልነቶም ብዘረጋግጽ ፈኸራ ዘስምዕ ድምጺ ዓው ኢሎም እናገዓሩን፣ ዝኾነ ኣብ ቅድሚኦም ዝረኸብዎ እንስሳ፣ ብፍላይ ካልኦት ተባዕትዮ ኣናብስ፣ ሓደጋ ብምውዳቕን ብምቕታልን፣ ተጻባእቶም ኣሳጒጎም ሰፊሕ ግዝኣታት ወኒኖም፣ ምስ ዘዝረኸብወን ኣንስትዮ ብሓይሊ እናተዋሰቡን እናተፋረዩን፣ ተመራመርቲ እንስሳታት ዘገዳም ዘደንጸወ ታሪኽ ክሰርሑ ዝኸኣሉ ቅልስቲ ናይ ሞሮር እዮም ነይሮም። ተመራመርቲ እንስሳታት ዘገዳም ነዚ ናይ ማፖጋውያን ምንቅስቓስን ሕብረትን ምስ ተዓዘቡ፣ ብስርዓት ክከታተልዎምን ክስንድዎምን ብምጅማር፣ ንሽዱሽቲኦም ፈላልዮም ከለልይዎም ክኢሎም ጥራይ ዘይኮነ፣ ዘዝግብኦም ኣስማት እውን ኣጠሚቖምዎም እዮም። ከምዚ ዝስዕብ ኢሎም ከኣ ሰየምዎም። ነቲ ካብ ኩሎም ብዕድመ ዝዓበየን መራሒ ናይዛ ጉጅለ ዝነበረን ማኹሉ ክብልዎ እንከለዉ፣ ነቶም ዝተረፉ ከኣ ድሬድሎክስ ወይ ጀብጀብ፣ ፕሪቲ ቦይ፣ ራስታ፣ ኪንኪ ቴይል፣ ኣብ መወዳእታ ከኣ ነቲ ብጭካንኡ ካብ ኩሎም ጸብለል ዝበለ ሓደገኛ ኣባሎም ሚስተር ቲ ኢሎም ኣጠመቕዎም። ማኹሉ፣ እቲ ዝዓበየ መራሒ ናይዞም ቀይዲ በተኽ ዝነበሩ ኣናብስ፣ ካብ ካልእ ዕስለ ወይ ጉጅለ ኣናብስ ዝመጸ ክኸውን ከሎ፣ እቶም ዝተረፉ ሓሙሽተ ግን ካብ ሓደ ዕስለ ስድራ ቤት ዝውለዱ ኣሕዋት እዮም ነይሮም። ኣብዚ ንጹር መረዳእታ ንኽህልወና፣ ዕስለ ኣናብስ ብኸመይ ከም ዝቐውም ክንድህስስ ኢና። ኣናብስ ካብ ዓሌት ደማሙ እቶም እንኮ ብጉጅለ ወይ ዕስለ ዝነብሩ እንስሳታት እዮም። ዕስለ ኣናብስ ከከም ኩነታቱ ካብ ክልተ ክሳብ ኣርብዓ ኣባላት ክሓቁፍ ዝኽእል ኮይኑ፣ ዝበዝሓ ኣንስትዮ ክኾና እንከለዋ፣ ሰለስተ ወይ ኣርባዕተ ነታ ጉጅለ ዝከላኸሉላን ሓለዋ ዝወጽላን ተባዕትዮ ኣናብስ፣ ዝተረፉ ኸኣ ኮራኹርን የጠቓልል። እተን ኣንስትዮ ዝበዝሐ ዕድሚኤን ብሓባር እናሃደናን ደቀን እናተኸናኸናን ከሕልፍኦ እንከለዋ፣ እቶም ተባዕትዮ ኮራኹር ግን 2 ዓመት ምስ መልኡ ነብሶም ስለ ዝኽእሉ፣ ካብ ዘዕበየቶም ጉጅለ ተፈንጪሎም ነናይ ባዕሎም ስድራ ቤት ወይ ግሩፕ ንምምስራት፣ ወይ ንተባዕትዮ ናይ ካልኦት ዕስለ ኣናብስ ቀቲሎም ነተን ኣንስትዮ ብሓይሊ ኣብ ትሕቲ ግዝኣቶም የእትዮም ፍረ ብርኮም ከም ዘፍርያ ይገብርወን፣ ወይ እውን ተባዕታይ ዘይብለን ጉጅለ ናይ ኣንስትዮ ጥራይ እንተረኺቦም፣ ብዘይ ጎነጽን ብዝቐለለ ኣገባብን ናቶም ስድራ ቤት ወይ ዕስለ ክምስርቱ ይኽእሉ። ብኸምዚ መስርሕ እዩ ኸኣ ሓድሽ ዕስለ ኣናብስ ዝፍጠር ወይ ዝቐውም። ብሓፈሻ ክረአ እንከሎ፣ ስራሕ ናይ ተባዕትዮ ኣናብስ ናይታ ዕስለ፣ ግዝኣታቶም ካብ ካልኦት ሰሊኾም ዝኣትዉ ውልቃውያን ይኹን ዕስለ ኣናብስ ምክልኻል ኮይኑ፣ እተን ኣንስትዮ እየን ሃዲነን ስድራ ምሉእ ዝቕልባን ዝመርሓን። ኣንስትዮ ሃዲነን መግቢ ምስ ቀረባ ግን፣ እቲ ተባዕታይ እዩ መጀመርያ ክሳብ ዝጸግብ ዝበልዕ። ድሕሪኡ እተን ኣንስትዮ፣ ኣብ መወዳእታ ኸኣ እቶም ኮራኹር ተረፍ መረፍ ይበልዑ። ኣብ ውሑድ ኣጋጣሚታት ከም ናይ ደማ ፖጎስ ግን፣ ብተባዕትዮ ኣርሓ ኣናብስ ጥራይ ዝቖመ ዕስለ ይረአ እዩ። ልፍንቲ ወይ ኮኣሊሽን ከኣ ይበሃል። ዝበዝሕ ግዜ ብካብ ሓደ ስድራ ቤት ዝመጹን ብሓባር ዝዓበዩን ኣሕዋት ዝፍጠር ኮይኑ፣ ሳሕቲ ግን ካብ ካልእ ዕስለ ዝመጹ ኣናብስ ክጽንበርዎም ይኽእሉ። ተባዕትዮ እንስሳታት ነዚ ጉጅለ ክምስርቱ ዝግደድሉ ምኽንያት፣ ካብ ዘዕበየቶም ስድራ ዓቕሚ ኣዳም በጺሖም ተባሂሎም ምስ ተሰጎጉ፣ ምግቢ ንምርካብ ይኹን ካብ ተጻባእቲ ንምክልኻል፣ መዓልታዊ ንዘጋጥሞም ከቢድ ብድሆታት፣ ጥሜትን ናይ ህላወ ስግኣትን ሓቢሮም ንምስዓር፣ ኣብ መንጎኦም ጥንኩር ዝምድና ናይ ሓልዮትን ዕርክነትን ይፍጠር። ብዝሒ እዞም ከካብ ዕስለታቶም ተሰጒጎም ልፍንቲ ዝምስርቱ ኣርሓ ኣናብስ ሓሙሽተ፣ ሽዱሽተ ወይ ሸውዓተ ምስ ዝበጽሕ ግን ናይ ህላወኦም ስግኣት ቀንጢጦም ልክዕ ከም ዘማፖጎስ ገዛእትን ድላዮም ዝገብሩ ዓንደርትን ክኾኑ ይበቕዑ። ደማፖጎስ ሓይሊ ግዝኣቶም ጥርዚ ኣብ ዝበጽሓሉ ግዜ፣ ማለት ካብ 2006 ክሳብ 2012 ኣብ ዝነበረ 6 ዓመታት፣ ዝበዝሑ ተባዕትዮ ዘጠቓለለ ልዕሊ 100 ኣናብስ ብምቕታል፣ ልዕሊ ሸሞንተ ነናተን ኣባላት ስድራ ቤት ዝሓቖፋ ዕስለታት ኣናብስ ኣብ ሓደ እዋን ዝገዝኡን ዘመሓድሩን ዝነበሩ፣ ንቕርጽን ሕጊ ተፈጥሮን ናይ ዞባ ሳቪሳን ዝነብሩ እንስሳታት ዘገዳም፣ ብፍላይ ከኣ ኣናብስ ብምምዝባል፣ ኣብ ስነ ህይወት ናይ ክሩገር ናሽናል ፓርክ ዓብዪ ጽልዋ ዝገደፉን፣ ኣብ ዝሓለፈ 30 ዓመት ካብ ዝተሰነዱ ታሪኽ እንስሳታት ዘገዳም ኣፍሪቃ እቶም ዝዓበየ ሽምን ዝናን ዘትረፉ ዕስለ ኣርሓ ኣናብስ እዮም። እዞም ሽዱሽተ ተባዓትን ዘይጸዓዱን ተባዕትዮ ኣናብስ፣ ሳላ ብዙሖም ኣብ ክንዲ ነናቶም ንእስ ዝበላ ስድራ ቤታት፣ ንብዙሓት ዕስለታት ኣናብስ ኣብ ሓደ እዋን ብጭካነን ቀይዲ በተኽነትን ንኽገዝእወን እውን ሓጊዝዎም እዩ። ደማፖጎስ ሓቢሮም ብድፍረት ዘራፍ፣ መፍለስ፣ ቡፋሎን ጉማረን ዝኣመሰሉ ዓበይቲ እንስሳታት ዘገዳም ኣውዲቖም ድራር ዕለቶም ክገብርዎም ኣይጽገሙን እዮም ነይሮም። እቲ ዝበኣሰ ጭካነኦም ግን ንኣብ መገዶም ዝተጋነፍዎም ይኹን ብዓይኒ ተጻብኦ ዝጠመትዎም ካልኦት ተባዕትዮ ኣናብስ ይቐትልዎም ነይሮም ጥራይ ዘይኮነ፣ ብዘይ ንሕስያ ጎዛዝዮም ብምብላዕ ኣሰሮም የጥፍእዎም ነይሮም። ገለ ካብ ዓበይቲ ጥቕምታት ናይ ማፖጋውያን ዝመስረትዎ ልፍንቲ ወይ ዕስለ ኣናብስ ምስ እንርኢ፣ ቀዳማይ፣ ውልቃውያን ኣናብስ ይኹን ንእስ ዝበለ ልፍንቲ ናይ ካልኦት ተባዕትዮ ኣናብስ ብዘይ ጸገም ከሳግግዎምን ክቐትልዎምን ንግዝኣታቶም እውን ክወርሱን ይኽእሉ። ካልኣይ፣ ክሃድንዎ ንዝደለዩ እንስሳ ኣካቢቦም ሓደጋ ብምውዳቕ ብዘይ ጸገም ክቋደስዎን ሸውሃቶም ከርውዩን ይኽእሉ። ሳልሳይ፣ ኣብ ሓደ እዋን ሰፊሕ መሬትን ብዙሓት ዕስለታትን ይገዝኡ ስለ ዝነበሩ፣ ምስ ብዝሒ ዘለወን ኣንስትዮ ክዋሰቡን ክፋረዩን ይኽእሉ ነይሮም። ራብዓይ፣ ደማፖጎስ ብሓይሎምን ብዙሖምን ከይተሳዕሩን ከይተደፍሩን ኣብ ስልጣን ነዊሕ ክጸንሑ ስለ ዝኸኣሉ፣ ካብቲ ማእከላይ ገምጋም ዕድመ ናይ ጫካ ኣናብስ ንላዕሊ ብህይወት ክጸንሑ ክኢሎም። የግዳስ፣ እዚ ጥርናፊኦም ኣሉታዊ ሳዕቤን እውን ኣይተሳእኖን። ገለ ካብኡ ውሽጣዊ ግርጭት ኣብ መንጎ ዘማፖጎስ ኮይኑ፣ ብፍላይ እቲ ተደጋጋሚ ግዜ ዝረአ ዝነበረ ግጭትን ክርፍስን ኣብ መንጎ መራሒ እዛ ጉጅለ ዝነበረ ማኮሎን እቲ ዝጨከነ ኣባል እዛ ጉጅለ ዝነበረ ሚስተር ቲን እዩ። ብሰንኪ እዚ ውሽጣዊ ግርጭት ከኣ ኣብ መወዳእታ ዓመታት ናይ ግዝኣቶም ሚስተር ቲን ኪንኪ ቴይልን ካብዛ ጉጅለ ተፈንጪሎም ክስደዱ ተገዲዶም ነይሮም እዮም። እንተኾነ ግን ኪንኪ ቴይል ምስ ካልኦት ኣናብስ ኣብ ዘጋጠመ ባእሲ ስለ ዝተቐትለ፣ ሚስተር ቲ ደጊሙ ናብ ደማፖጎስ ክጽንበር እዩ ተገዲዱ። ኣብ መወዳእታ ነባሪ ሽም እምበር ነባሪ ንግስነት የለን ከም ዝበሃል፣ ግዝኣት ዘማፖጎስ ከብቅዕ ሕጊ ተፈጥሮ ስለ ዝነበረ፣ በብሓደ ክጓደሉ ጀመሩ። ድሕሪ ሞት ኪንኪ ቴይል፣ እቲ ብጭካንኡን ትብዓቱን ዝልለ ዝነበረ ሚስተር ቲ፣ ብናይ ቀረባ መጻብእቶም ዝነበሩ ሴላቲስ ዝበሃሉ ብኣርባዕተ ተባዕትዮ ኣናብስ ዝቖመ ልፍንቲ በይኑ ምስ ረኸቦ፣ ኢድ ሸናሒት ጸናሒት ከም ዝበሃል፣ ከምታ ንሱ ዝገብራ ዝነበረ፣ ጎዛዝዮም ብምቕታል ናብ ፈጣሪኡ ከም ዝምለስ ገበርዎ። ድሬድሎክን ራስታን ግን ብኸመይ ኣገባብ ከም ዝሞቱ ዘይፍለጥ ኮይኑ፣ ኣብቲ ዝነበርዎ ዕድመ ግን ብኻልኦት ካብኦም ዝንእሱን ዝሕይሉን ኣናብስ ተቐቲሎም ክኾኑ ከም ዝኽእሉ ይግመት። ኣብ መጨረሻ በይኖም ዝተረፉ ማኮሉ እቲ ሓላፍን ፕሪቲ ቦይን ብኻልኦት ናይ ክሩገር ተባዕትዮ ኣናብስ ተሳዒሮም ካብ ግዝኣቶም ተሰደዱ። ሽሕ እኳ ካብ ኩሎም ዝዓበየ እንተነበረ፣ ንመወዳእታ ግዜ ድሕሪ ኩላቶም ብህይወት ዝተራእየ ግን ማኮሉ እዩ። ብገምጋም ኣብ 15 ዓመቱ ኸኣ ኣብ 2013 ማላ ማላ ኣብ ዝበሃል ቦታ ብእርጋን ተደኒሱ ንመጨረሻ ግዜ ተሰኒዱ። ተባዕትዮ ኣናብስ ኣብ ጫካ ዝበዝሕ ግዜ ካብ 8 ክሳብ 10 ዓመታት ጥራይ እዮም ብህይወት ዝነብሩ። እንታይ ኮይኖም ኣካየድቲ እቲ ናሽናል ፓርክ ጣልቃ ኣትዮም ማፖጎስ ብኣልማማ ካልኦት ኣናብስ እናቐተሉ ክዓግትዎም ዘይከኣሉ ዝብል ነቐፌታታት ውሒዙ እኳ እንተኾነ፣ ኣብ ሕጊ ተፈጥሮ እንስሳታት ዘገዳም፣ ብፍላይ ከኣ ኣናብስ ግን፣ እቲ ዝሓየለን ዝጨከነን ጥራይ ብህይወት ስለ ዝቕጽልን ናብ ወለዶታት ዝሰጋገርን፣ ደቂ ሰባት ኢዶም ከእትዉ ኣይግባእን እዩ። ልፍንቲ ማፖጎስካ ሽሕ እኳ ዘውረድዎ ጉድኣት ቀሊል እንተዘይኮነ፣ ቅድሚኦም ካልእ ልፍንቲ ናይ ኣናብስ ነይሩ እዩ። ድሕሪኦም እውን ካልእ ልፍንቲ ናይ ተባዕትዮ ኣናብስ ክፍጠር ሕጊ ተፈጥሮ ኮይኑ ክቕጽል እዩ። እቲ ዝጨከነን ዝሓየለን ብህይወት ዝቕጽለሉ፣ እንስሳታት ዘገዳም መዓልታዊ ከቢድ ብድሆታትን ፈተነታትን ዝሰግሩሉ መስርሕ ስነ ህይወት እዩ። ኣብዚ ሕጂ እዋን ላዮን ሳንድስ ቲንጋ ከምኡ እውን ናሪና ሎጅ ኤርያ ኣብ ዝበሃል ከባቢታት ክሩገር ናሽናል ፓርክ ናይ ደቡብ ኣፍሪቃ ንኹልሁ ዝበሃል ብሸውዓተ ኣርሓ ተባዕትዮ ዝቖመ ሓድሽ ልፍንቲ ወይ ኮኣሊሽን ናይ ኣናብስ ሕዝኣቶም ኣብ ምስፍሕፋሕን ከም ናይ ማፖጎስ ዝመሳሰል ግዝኣት ኣብ ምፍጣርን ከም ዝርከቡ ሳፋሪ ቻነል ዝተባህለ ማዕከን ኣብ ቀረባ ግዜ ገሊጹ ነይሩ። ካልእ ግዜ ኣብ ካልእ ትሕዝቶ ክሳብ ንራኸብ ሰላም ንኹልኹም።